ምክንያቱ ከምኡ እንተዘይከውን ንሓዋ ገዲፋ ንዓይ እውን ከምኡ ዓይነት ክትገብር ኣይትኽእልን እያ። ምክንያቱ ዕላማ ምጻይነትን ቀዳምነት ስለ ዝሃበት ማለት እዩ። ሕጂ ወዲ ፈረጅ ግን እቲ ኩነታት ምስ ኣስተባሃለ፣ ደሃብን ኣስመሮምን ከኣ ኣሕዋት ከም ምዃኖም ስለ ዝፈልጥ ኣጸቢቑ፣ ንዓይ እዩ ነጊሩኒ። ክልተ ኣሕዋትሲ ገለ እንተጋጢሙስ እንታይ ኢና፣ ከመይ ኢና ክንገብር ትብል ኢኻ ብውሽጥኻ። ምስ መውጋእቱ ብጽምኢ ማይ ኩሉ ወዲሱ ኣሎ። ኣብ ሓያል ስምዒት እንዲኻ ተእትወኒ፣ ደጋጊመስ ነቕኒቐዮ እየ። ሰውራ ኤርትራ ኣብ ውሽጡ ሓቒፍዎም ዘሎ ሚስጥራት ቅያን ጅግንነትን ካብ ሓድሕድ ዝሓለፈ ንምእማኑ ዘጸግም መስተንክር ታሪኻት ብመቓን ግዜ ይኹን ርዝነቱ ይትረፍ ክትርእዮን ክትሰምዖን ዘስደምሙ እዮም። ሓደ ካብኡ ካብ ባሕሪ ብጭልፋ ንጣብ ዛንታ ክልተ ኣሕዋት እንዳ ኣቶ ኣባይ እዩ። ከም ስድራ ኣብ ማይጨወት ኢና ነይሩ ገዛና ማለት እዩ። ኣስመሮም ሓወይ ከኣ ምዕባየ እዩ ንዓይ። ብዝሒ ስድራና ከኣ ትሽዓተ ኢና ተወሊድና። ክልቴና ከኣ ኣብ መንጎ ኢና ማለት እዩ። ብልዕለይ ሰለስተ ኣለዉ፣ ብትሕተይ ከኣ ኣርባዕተ ኣለና ማለት እዩ። ኣቦይ ሰራሕተኛ ኮይኑ ደቁ ዘምሃረ፣ እታ ገዛና ናይ ሕውነታዊ ፍቕሪ፣ ምዉቕ ፍቕሪ ነይርዎ። እቲ ሓወይ ከኣ ከም ምዕባይ ምንኣስ እንዳተዳረቐስካ ከምዚ ማንም ህዝቢ ኤርትራ ዝነበሮ ፍቕሪ ስድራ ቤት፣ ኣዝዩ ምዉቕ ስድራ ቤት ኢና ዓቢና ማለት እዩ። እንዳ ኣቶ ኣባይ ትሽዓተ ውሉዳት ዘፍረየት ሓንቲ ምውቕትን ዓባይን ኤርትራዊት ስድራ እያ። ኣብዛ ስድራ ካብ ዝፈረዩ ኣሕዋት ኣስመሮምን ደሃብን ምንኣስን ምዕባይን ኮይኖም፣ ኣስመሮም ቀመም ህይወት እታ ስድራ እዩ። ጸወታን ሰሓቕን ዘይፍለዮ ኣስመሮም ኣብ ዝኽሪ ኣሕዋቱ ፍሉይ ቦታ ኣለዎ። ሓወይ ኣብ ዩኒቨርሲቲ ኣዲስ ኣበባ መምህር ወዲኡ ትምህርትስ ንኽልቲኦም ማለት ንምዕባይ ምዕባይን ነስመሮም ሓወይን ተብርሃን ኣባይ ኣስመሮም ኣባይ ንኽልቲኦም ንባሌ ጎባ ዝበሃል ቦታ ወሲድዎም ማለት እዩ። ኣብኡ መሃሩ ነይሮም። ኣስመሮም ካብ ኣዲስ ኣበባ ኣብ መወዳእታ 1974 ናብ ኣስመራ መጺኡ። ኣስመራ መምጽኢኡ ግን ስድራ ቤት ንምብጻሕ ኣይነበረን። እንታይ ደኣስ ኣብ ኣዲስ ኣበባ እንከሎ ብዝሓደሮ ርሱን ሃገራዊ ስምዒት ምስቶም ምስኡ ናብ ሰውራ ኤርትራ ዝተሰለፉ 800 መንእሰያት ንምጽንባር እዩ ዝነበረ። ስለዚ ድማ ኣስመራ ናብታ ዘፍቅራን ዘፍቅሮምን ስድራን ዝሓቖፈት ቤቱ ከየላገሰ ንሜዳ መሰጋገሪ እዩ ተጠቒምላ። ሕጂ ናይ ስምዒት ሃገር ሓዲርዎ፣ ኣነ ቅድሚኡ ቁሩብ ምርኻባት ነይርኒ ማለት እዩ። ንሱ እውን ብወገኑ ነይሩ። ቅድመይ ወርሒ ወፂኡ መወዳእታ 74 ምስዞም ናይ 800 ድዮም ዝበሃሉ ብድርባቦ ገይሮም ዝኸዱ ዝነበሩ ምስኦም እዩ ተሰሊፉ ማለት እዩ። እዋና ኣርኪቡ ደሃብ እውን ካብ ቤታ ወፂኣ። ደሃብ ንሜዳ ክትስለፍ እንከላ፣ ኣስመሮም ንሜዳ ከም ዝተሰለፈ ይትረፍ ንሳ ወለዳ ይኹኑ ምዕባይ ኣሕዋታ እውን ይፈልጡ ኣይነበሩን። ኣስመሮም ግን ኣዲስ ኣበባ ኣሎ እናተባህለ ንደሃብ ኣብ ሜዳ እዩ ጸኒሕዋ። ሕጂ ኣብ ሜዳ ኣብ ብሌቓት ኢና ንራኸብ። ኣብ ብሌቓት ገለ ደቂ ገዛውትና ገዛ ክንሻ ኢና ዓቢና ተወሊድና። ነስመሮም ሓወይ ይረኽብዎ እሞ ሓፍትኻ ኣብዚ ርኢናያ ምስ በልዎ ገሪምዎ፣ መን ሓፍተይ? ደሃብ ሓፍትኻ። ሕጂ ናብ ተመስገን በርሀ ከይዱ ሓፍተይ ኣላትኒ ኣብዚ። የምዕርኽትኹም ዝነበሩ ኾኑ ካብ ኣስመራ ዲኻ ተሰሊፍካ? ወሳኺ ኣስመራ እወ። ኣብዚኣ ተር ኣቢልካ ጸሓፋ፣ ካብ ምዕባይኩም ኩሉ እቲ ስድራኹም ኢልዎ። ጽሒፍዎ። ኣነ ተጸዊዐ መጽየ። ንኽንውዛዕ ኢና መጺና ኣብቲ ቦታ። ኣነ ኸኣ ጽሒፈ እንታይ ኢለ ጽሒፈ እንደሎ ኢለ። ሽዑ የሕዋት ምዃንና ኣረጋጊጹ ኣራኺብና ማለት እዩ። ቅልስ መትከል ገድልን ሕውነታዊ ፍቕርን ኣብዚ እዩ ጀሚሩ። ክልተ ኣዝዮም ዝፋቐሩን ብሓደ እናተደዋደጉ ዝዓበዩን ኣሕዋት፣ ኪኖ ብጻይነት፣ ሕውነት ኣብ ዘይፍለጠሉ፣ ዕላማ ልዕሊ ሕውነትን ስጋን ዝሕይለሉ፣ ቀዳምነት ሃገር ኣብ ዝዝመረሉ ሜዳ ተራኺቦም። እንታይ ክትገብሪ ወጺኺ፣ እንታይ ክትገብሪ ወጺኺ፣ ክልቴና ተሓቋቒፍናስ በኺና። ናይ ወርሒ እዩ፣ ሽዑ ኸዓ ናይ ውሑዳት ኣዋርሕ እዩ። ባሕሪ ባራ ኢና ኸይድና፣ 75 ወርሒ 1 እየ ወጺኣ ኣነ። ሽዑ እዋን እቲ ስድራኻ ኣብ ሓንጎልካ ኣሎ፣ ኩሉ እቲ ትዝታ ናይ ኣሕዋት ኣሎ። ብፍቕሪ ቢልና ደሓር ዝኣሃዱ 607 ቦጦሎኒ ኣብ ቀጣን ዝበሃል ኣለና። ኣብ ዝበጽሓኪ ቦታ ጽሒፍኪ ምስ ዝኾነ ሰብ ጦፍ ድመጹ ትልእክለይ ኢሉኒ። እዚኣ ድሕሪ ከምኡ ኢሉኒ ምስ ከደ ድሕሪ ናይ ሰሙን ድዩ ገለ ተመዲብና ትኽ ኢልና ኣብታ ቦጦሎኒ ኣብታ ሓይሉ ኣብታ ጋንታ ኣብታ መስርዕ መፅየ። ክልተ ካብ ሓንቲ ማህፀን ዝወፁ ኣሕዋት ተራኺቦም ኣብ ቦታ ኲናትን ሞትን ሓወይ ሓብተይ ተባሃሂልካ ተፈሊኻ ኣብ ዘይትዕለሉን ከም ኣሕዋት ብሕውነት ኣብ ዘይትሕንቅቐሉን ቦታ ክልተ ኣሕዋት ኣብ ሓንቲ ጋንታ። ሕጂ ኣብ ላዕሊ ኮይነ ርኢ ኣለኹ ንኣቱ ከለና። ሕጂ ስቂጡ ከም ሓወይ ሓፍተይ እያ ገለ ኢሉ ዝኾነ ሰብ ኣይነገረን። ንዓይ በቲ ዓዳይ ዓዳይ ገይሩ መፂኡ የሕዋት ምዃንና ንኸይንገልፅ ኣማሕፂኑኒ ማለት እዩ። ኣብቲ እዋንትስ ከም ፖለቲካ ሓወይ ዘመደይ ወዲ ዓደይ ስለ ዘየለ ሓፍተይ እያ ኣይብልኒ ሓወይ ከዓ ከይትብሊ ተባሂሉ ማለት እዩ። ልሳንን ግብርን ተፈላልዩ ማህፀን ኣደ ንሕጊ ገድሊ ተፈታቲኖ። ኣስመሮም ልሳኑ ብፀይቲ እምበር ሓብቲ የብለይን እኳ እንተበለ ንሱ ዘይመልኮም ውሽጣዊ ስምዒታቱ ግን ደድሕሪ ሓብቱ ክኸይድ ቀሲቦ። ሓር ግን በርሀ ዝበሃል ነይሩ ኮሚሳር ጋንታ፣ ካብ ቀደም ነይሩ መርሓ ጋንታይ። ኣብ ኦርኔካ ለልዩ መስመሮም ደጋጊሙ ሓትትዎ ኣብይዎ ምንጋር። ኣብ መጨረሻ ግን ሓፍተያ ፕሮሚስ እተወለይ ሓፍተይ ምዃና ከይትዛረብን ዝኾነ ኣይደልን እየ ኣነ እዚ ከም ማንም ብፆተይ ክሪኣ ስለ ዝደሊ ስምዒት ክፈጥር ኣይደልን ነብዚ ጋንታ ተባሂሉ እሱ እውን ብውሕልነት ሒዝዋ ነይሩ ማለት እዩ። ተሓቢኡ ዘይሕባእ ምስጢር ሕውነቶም ነዊሕ ክኸይድ ኣይከኣለን። ኣብ ናቕፋ ታሊት ገይሩ። ስለዚ ኣነን ደሃብን ኣብቲ እዋንቲ እሳ ካብ 607 ንሕና ካብ ቦጦሎኒ 9 ተኽሊት ኣብ ዝተገብረሉ ግዜ ትሒዙ ትሌላ ማለት እዩ። ኣነ ኣብ ብሪጌድ 8 ከም ሓኪም ቦጦሎኒ ክመፅእ ከለኹ ኲናት ናይ ከረን ምስ ተወድአ ንሶም ኣብ ከረን እዮም ፀኒሖምኒ። ስለዚ ሓኪም ቦጦሎኒ ተመዲበ ኣብኡ ምስ መፃእኹ ኣብ ከረን እያ መጀመርያ ከም ሰብሲ ከም ኩሉ ተጋዳላይ ማለት እዩ። ሽዑ ኢና ንፋለጥ። ከም እንደገና ኣብ ብርጌድ 8 ከዓ ብሓንሳብ ተመዲብና ማለት እዩ። ቦጦሎኒ 8 ብርጌድ 8 ከዓ ብሓንሳብ ዘሰይ ልክዕ ከምኣ ከዓ በፂሓትና። ኣብቲ ከባቢ ስለ ዝነበርና ናይ ክልተ ኣሕዋት ኣብ ሓደ ቦታ ምምፃእ እሞ ምስቲ ቀፃሊ ናይቲ ዝነበረ ኩነታት ኣብ ግምት ኣእቲኻ ንኸበድቲ ሽግራት ዝተዳለዉ ሰባት ከም ምዃኖም ጥራይ ዝርድኦም። ሓዋ ከም ዘለዎ ወዲ ኣባይ ክልተ ኣሕዋት ኣብ ሓደ ጋንታ ኢና ነርና። ሕጂስ ንፈልጥ ነርና ወዲ ኣባይ። ሕጂ ኩሉ ሰብ ይስከፍ። ሓደ ነገር እንድሕር ኮይኑስ እንታይ ኢኻ ክትብል? ፅባሕ ንጎስ ገለ እንተጋጢሙ ትብል እስኻ ብውሽጥኻ። ተኽሊት ኣብ ዝግበረሉ ዝነበረ ግዜ መጀመርታ እንተዘይተጋግየ ደሃብ እያ ትፅዋዕ መሰለኒ። ካልኣይ ድሕሪኡ ኣስመሮም ይፅዋዕ ማለት እዩ። ኣብቲ እዋን እቲስ ኣታ ሕጂ ኸዓ ናባይ መፂኻ ኢላቶ። ኣብ ጉንብስ ኣሎ ምሳይ ሽዑ ዋ ሕጂ ኸዓ ምሳይ መፂኻ ደድሕረይ ተባሂሉ ክሳብ ነቶም ተኽሊት ዝገብሩልና ተዛሪብና ክንፈላለ የቀናዓትናን ማለት እዩ። እቶም ኣብ ድፋዓት ናቕፋ ድሕሪ ነፍሲ ወከፍ ኲናት እንተስ ብዒንቶም እንተስ ብልሳኖም ደሃይ ሓድሕድ እናተፋለጡ ዝተጓዕዙ ኣሕዋት ኣብ ከበሳታት ኤርትራ እውን ከይተፈላለዩ እዮም ዓመት ክልተ ዓመት እናበሉ ኣቑፂሮም። ከም ሕውነት እቲ ሓደ ሓደ ናይ ሕውነት ንገብሮ ነበርና ምስቲ ማራ ንፋትዎ ዝነበርና ደንጊፁ እዩ ነይሩ ሓወይ ብጣዕሚ ጋጣሚ ነይሩ ብጣዕሚ ንእሽተየ ታሽዓይ ክፍሊ ጅምር ኣቢለ እየ ወፅየ ዋላ ማይ ክንወርድ ከምዚ ኮን ብዓይንና ኢና ንወሃብ ደድሕሪ ይኸይድ እሞ ተሓቢኡ ነታ ጀሪካን እዩ ለብፅሓለይ ዋላ ይክእላን እየ ከማን ኣነ ብጣዕሚ እየ ክስታይ ነይረ። ሕጂ ሰብ ዝረኣየና የለን ብምቅራምና ብጣዕሚ ኢና ንጥንቀቕ ነርና። ካብ ኩሉ ከዓ እሱ እዩ ዝፀቕጠላ ነይሩ። እንደገና ሓኪም ጋንታ እውን ስለ ዝነበረ ንኩሉ ሰብ እዩ ምቕሉል ሰብ እዩ ነይሩ። በስ ብሓፂሩ ደባይ ክገልፆ እንድሕር ኮይና ክልቴና ስለ ዝነበርና ኣብቲ ምልእቲ ሓይሊ ሳልሰይትና እዚኣ ኣልጫ ንብላ ኤልሳ ብፍላይ ንሕና ክልቴና ኣብ ሓንቲ ጋንታ ኢና ነርና። ንክልቴና እዩ በቃ ምኽሪ ዝበና ኮፍ ኣቢሉ እዚ ኣፍ ልብኽን ኣይትኽፈቶ ብለና። ከምዚ መልጎም ድሕሪ ተኸፊቱ ብዙሕ ታሽሚ ትግበራ። ሰሜን ኢና ነርና ኣዲ ያዕቆብ ነቲ ኩነታት ዝግለጽ ብመሪሕነት ናይቲ ውድብ መግለጺ ተዋሂቡ ማለት እዩ። ስለዚ ኣብዚ መግለጺ ክወሃብ እንከሎ ሓድሽ ተርእዮታት ናይ ሓባር ስራሕ ውፅኢት ክሰርሓሉ ስለ ዝተደልየ ከም ባህሊ ናይቲ ውድብን ናይ ህዝባዊ ግንባር ተጋዳላይ ከዓ ኣብ ሙሉእ ዓወቱ ይኸይድ ስለ ዝነበረ ብትሱ መገዲ ኢና ተበጊስና ማለት እዩ። ቦጦሎኒ 8-3 ኣዛዚ ስዒድ ፈረጅ እዩ ነይሩ። ብጻይ ስዒድ ፈረጅ ሕጂ ስዉእ እዩ ማለት እዩ። ምስኡ ከም ኮሚሳር ዝሰርሕ ዝነበረ ከዓ ወዲ ቃለ እዩ። ሓንቲ ቦጦሎኒ ናትና ብምልእታ ኣብኣ ከላ ትምረጽ። ካልኦት ካብ እንዳ 23፣ ካብ እንዳ 70ን፣ ካብ እንዳ 51 ሰለስተ ሓሓይሊ ተዋጽየን ከም ሓደ ቦጦሎኒ ተጠርኒፈን፣ እዘን ክልተ ቦጦሎኒ እዚአን እየን ነቲ መጥቃዕቲ ዝሕረያ ማለት እዩ። ሓንቲ ሓይሊ ነይራ ናይ ከቢድ ብረት፣ ናይ ኣጋር ከቢድ ብረት፣ ሓንቲ ጉጅለ ናይ ኣሃዱ ናይ ታንከኛ ከዓ ነይራ ማለት እዩ። እዚ እዩ ሕጂ ናብኡ ዝምጥረት ናይ ሃንደሳ እውን ሓንቲ ጋንታ ነይራ። ህዝባዊ ግንባር ንመጀመርያ ግዜ እዩ ምስ ተጋድሎ ሓርነት ኢድ ንኢድ ኮይኑ ንሓደ መዓስከር ከጥቅዕ ዝተበገሰሉ ግዜ እዩ እዚ። ኩሉ እቲ ካልእ ካብ ካልእ ተዋፅእ ኣሃዱታት እውን ኣብ ዳዕሮታይ ይእከብ። ኣብ ዳዕሮታይ ዋና ጸሓፊ ኢሳያስ ኣፈወርቂ መጀመርያ ነቶም ሓለፍቲ እቲ መደባት ኩሉ ገሊጽልና። ናብቲ እንዳኣተና ማለት እዩ ጠጠው ኢልና ነርና። ምኽንያቱ ቅሩብ ናይ ምግብናን ገለን ደንጉዩ ስለ ዝነበረ፣ ደንጉየናን ኣግማል ደንጉየን ገለ ኣብቲ ታሕትስ ኣብቲ ላዕሊ ታባስ ሓያለይ ኮፍ ኢልና ነርና፣ ናይ ለይቲ ማለት እዩ። ሽዑስ ከም ድላይና ነዕልል ነርና። ብሓንሳእ ኮፍ ኢልና ኢና ከማን ኣዕሊልና። ሽዑ ካብዚ ኩሉ እዋን ዝገብሮ ዝነበረ ሽዑ እዩ ናባይ መጺኡ ብትብዓት ኮፍ ኢልና ነዕልል ነርና። ነዚኣ ካብ መመሊሱ ነዚኣ እዩ ዝዝምራ። ምኽንያቱስ ኣብ ዘይንፈልጦም ባሮንቲ ኢና ንመጽእ ዘለና፣ ካብ ቦታና ኣብ ናይ ተጋድሎ ሓርነት ቦታ ኢና ንመጽእ ነርና። ኣዝዩ ዓሚቕ ወሪድና ንታሕቲ ውግእ ምዃኑን ፈለጥ ነርና። ሓያል ምዃኑ ዝረኣየካ እዩ እቲ ኲናት። ሽዑ ፍሉይ ዝገበራ ግን መጺኡ ምሳይ ኮፍ ኢሉ የዕሊሉ ማለት እዩ። እቲ ዝኸፍአ ዝበሃል ቦታ ንዓና ሃቡና። ንሳቶም ብኻልእ እቲ ዝሓሸ ዝበሃል ሃብዎም ተባሂሉ። ጀብሃ ካብዚ መገዲ ካብ ባሮንቶ ኣቑርደት ንየማነ ጸጋም ዘሎ ቦታታት ንሳቶም ብኡ ኣጥቅዑ። ንሕና ካብ ኤርፖርት ኣትሒዝካ ኩሉ ንምብራቕ ዝጥወ፣ ካብ ፎርቶ ንምብራቕ ዘሎ ጎላጉል እሱ ንሕና ክንኣትዎ። እቲ ወጋሕታ እቲ ውግእ ክጅመር እንከሎ፣ ከምቲ ውሁብ ነገራት ኣብቲ ውግእ ናይ ነፍሲ ወከፍ ተጋዳላይ ዘሎ ባህርያት ብጸበልታን ብዕልልታን እዩ ኣትዩ። ክንኣቱ እንከለና ዝኾነ ሽግራትን ጸገማትን ኣይነበረን ኣብቲ ኩነታት። ወጋሕታ ምብጋስ ይኸውን። ናትና ነዚ ኩሉ ኤርፖርት ብምሉእ እዚ ሕጂ ቤት ትምህርቲ ወይ ስታድዮም ዘሎ ናይ ባረንቱ ኣይነበረ፣ ጎልጎል ነይሩ፣ ጫፍ ናይቲ ኤርፖርት እዩ ነይሩ። እዚ ሓይሊ ጋድ ብመስርዕ ገይራ ትኽ ኢላ ኣብታ ሩባ እያ ትኣቱ። ኣብዚ ጸገም ዋላ ሓንቲ ይነበራ። እቲ ምብራቕ ዝኣተወ ከዓኒ ፈንጂታት ነይርዎ። ጀብሃ ብዙሕ ዝፈተነሉ እዩ። ጸላኢ ግምት ዝህቦ ነበረ ስለ ዝኾነ፣ ነቲ ፈንጂታት ታንክታት ረጊጸንኦ ምስ ሓለፋ፣ ደድሕሪ ታንክታት ሰራዊት ኣትዩ ኣብታ ዝተባህለታ ኣብ ውሽጢ 2 ሰዓትሲ ናብ ፎርቶ ኣብ ናይ ቡምባ ዳርባ ኢና በጺሕና ዘለና። ንፎርቶስ ተቖጻጺሮም ናይ ብጾትና ነይሮም። ንሕና ንባዕልናስ ከምዚ ፈርስት ኤድ ውሽጢ ኢና ኩሉ መሳርሒና ሒዝና ኣቲና። ኣብ መወዳእታ ነታ ብኮ ጸላኢ ኣትዩ ከምዚ ክግለጽ ጸንሐ። እዚ ኩሉ ዕንወታት፣ እዚ ኩሉ መውጋእትን መስዋእትን ዳርጋ ካብታ ናትና ሓይሊሲ ውሕዳት ሰባት እዮም ተሪፎም ክብል ይደፍር። ኣብቲ ግዜ እቲ ውግእን ስዉእን እዩ ኮይኑ ሰብ። ታንክታትና ኣትየን በዓል ወዲ ገበል ዝብሎ ውሽጢ እቲ ተኣትዩ ዘይፈልጥሲ ውሽጢ ቦታ ኣብቲ ፍንጫ ናይቲ ላስት ናተን ኢና ኣቲና ነርና ማለት። ድሕሪኡ ጸሓይ ትመጽእ። ጸሓይ ይበርህ፣ ታንክታትና ኣበይ ከም ዘሎ ወላ ተሓሕዘና ኩሉ ይረአ። ብጾትና እቲ ዝከኣሎም ገይሮም ክሳብ እግሪ ፎርቶ እዮም በጺሖም። እቲ ዝተዋህቦም ዓማሲ ወዲኡ፣ እቲ ሓይልታት ናህና ብፍላይ ቦጦሎኒ 3 ወዲኡ፣ ዋላ እቶም ካልኦት ናህና ሓይልታት ናይ ህዝባዊ ግንባር ዝነበሩ ኩሉ እቲ ዕማሞም ወዲኦም እዮም ኣብ እግሪ ናይ ፎርቶ በጺሖም። ድሕሪኡ ክቕጽል ስለ ዘይከኣለ ንየማን ንጸጋም ዝነበረ መብዛሕትኦም ተጋደልቲ ህዝባዊ ግንባር ኣብ ውሽጢ ቦታ ሒዞም እንከለዉ እዩ ብየማን ብጸጋም ጸላኢ ክኽርድሮም ፈቲኑ። ሕጂ ንሕና ኣብ ከበባ ኢና ኣቲና። ዋላ እታ ሓንቲ ሓይሊ ምስታ ካልኣይቲ ሓይሊ ዘይትራኸበሉ ደረጃ እዩ ትበጽሕ። መብዛሕትኦም ኮማንዶስ እዮም ነይሮም። ኣዝዩ መሪር ኲናት እዩ ነይሩ። ስለዚ ከምዚ እንተ ኣጋጢሙ ክንደይ መስዋእቲ ከም ዝመጽእ፣ ክንደይ መጉዳእቲ ከም ዝመጽእሲ ፍሉጥ ይመስለኒ። ሽዑ ሓዊ ውቅዖና ንዓና ማለት ኲናት ብርቱዕ እዩ ነይሩ። ኣብዚ እቲ ላዕልን ታሕትን ኩሉ ሰብ በብዓቕሙ እንዳተዋግኦ ከሎ እዩ ዝህረም ሓወይ ማለት እዩ። ኣብ እዋን ወጋሕታ ኣስመሮም ኣብ ከባቢ ኣፍ ልቡ ተሃሪሙ ኣብ ዕሙቕ ዝበለ ቦታ ወደቐ። ደሃብ እውን እቲ ተፍቅሮ ብጻያን መዕበያ ሓዋን ኣብ ቅድሚ ዓይና ወዲቑ ረኣየቶ። ሓሙሽተ ድዮም ሽዱሽተ እዮም ኣብቲ ከባቢ ክብሉ ማለት። ኣነ ካብታ ዝተኹሰላ ነበርኩ ኣስመሮም ተሃሪሙ ኢሎም እዮም ዝመፁኒ። ቅድመይ ግን ዓጎምበሳ እዩ ዝሕክሞ። ኣብ ትሕቲ ጸጋመይቲ ትሕቲ ናይ ልቡ እዩ ተሃሪሙ። ብዙሕ መድመይቲ ጃሕ ትብል ስለ ዘይነበረ ኣይኣመንኩን። ደም ጽያቕ ከዓ ስለ ዘይረኣኹ። ምፍልላይ ከቢድ እዩ። ክንዲ ዝጸንዐ ይጽናዕ። ዝኾነ በርኣያ ስላሴ ዝተፈጥረ ሰብ ወዲ ሰብ ይትረፍ ሓው ንሓንቲ መዓልቲ ዝተላለዮ ሰብ እውን ብሞት ክፍለዮ እንከሎ ዘየሰንብድን ዘየጉህይን ኣይኮነን። ደሃብ ኣብ ቅድሚ ዓይና ሓዋ ተሃሪሙ ወዲቑ። ሕልናኣን ባህሊ ውድብን ኣዋጢሮማ። ልዕሊ ዕድሚኣን ተመኩሮኣን ግዜ ግድል ፈጢሩ ቅድሚ ዓይና ኮፍ ኣቢልላ። ሕጂ ተወጊኡ ኣሎ ኢሎምኒ፣ ኣጎምሳ ንኡ ሓኪሙ ከም ሓኪም መጠን ኣረጋጊጹ ድዩ ዋላ እንታይ፣ ኣነ ናብኡ ኸይድ። ኣብኡ ኸይደ ንዕኡ ርኤ፣ ንዕኡ ሒዘ ናብትን ናብትን ኢኻ ትብል። ሓደ ውጋእ ናብኡ ተልዕል። ድሕሪ ኣብ ጥቕኡ ኸዓ ኣጎምሳ ክሳቐ ጸንሓኒ ማለት እዩ። ኢዱ ተሃሪሙ ገለ ሓኪም ጋንታ እዩ። ንዕኡ ምስ ካልኣይ፣ ሙሉጌታ ግደ ዝበሃል ኣሎ። ሕጂ ካዲ ስራሕ ጎዳይፉ ዘሎ ኢንፊዥን ንገብረሉ። ግን ልበይ ግን ምቕሳን ስኢነ። በዚ ኸዓ ሓወይ ኣሎ ማለት፣ በዚ ኸዓ ትፈትዋ ብጸይተይ፣ ጓል ጋንታ ኣላ ማለት እዩ። ኣዝያ ምልክዕቲ ኤልሳ ጌጫ ትበሃል። ሰብሲ ብቃልቃል ኢሉ ክትነድድ ክትሪኦ ከለኻስ ብጣዕሚ እዩ ዝስምዓካ። ኣዝዩ ሓዊ እዩ። ኣብታ እዋን እቲኣ፣ እታ ዓቕምና ካብ 120 ክሳብ 150 እዩ ሓንቲ ሓይሊ ትሕዝ። ካብዚ ሓይሊ እዚ ሓደ ርብዒ ብሓደ ሲሶ ተሰዊኡ፣ ሓደ ሲሶ ተወጊኡ ወፂኡ፣ ሓደ ሲሶ ብጥዕዩ ወፂኡ። ኣብ ክልተ ሓይሊ። እታ ቀዳመይቲ ሓይሊ ከዓ፣ እዚኣ ቀዳመይቲ ሓይሊ እንድያ፣ እታ ሳልሰይቲ ሓይሊ ከዓ በዚ ጎልጎል ብቅድሚት ብምብራቕ ዝኣተወት ኣብ ፎርቶ ምስ ኣተዋ ተረኺበን እየን። እቲ ኲናት ገና ኣይዘሓለን። ድምፂ ጠያይት ግን ኣብ እዛን ደሃብ ይስማዕ ኣይነበረን። ኩሉ ትፍጽሞ ነገራት ብውንኣ ትገብሮ ኣይነበረትን። ክልተ ሰለስተ ግዜ ካብቶም ካልኦት ዝተወግኡ ብጾታ ናብ ሓዋ ተመላለሰት። ሕጂ ኪዳነ ዝብሎ ኣሎ ዓርኩ ፈራ ምስኡ ዝቐርብ። ንሳልሳይ ግዜ ናብኡ መጽየ ክሓቕፎ ምስ ረኣየኒ፣ ናይ ብሓቂ እዞም ኣርቲስት ዘለዉ ሃገርና ንፉዓት እዮም። ኣብዚ ሓቒፈ ካብቲ ከምዚ ውሕጅ ድፍሓሮ እንድዩ፣ ሓቒፈ ኣብዚ ሓቒፈ ማለት እዩ። ምኽኣል ስኢነ። ሕጂ ምስ ረኣየኒ እቲ ነታ ብሬኑ ገዲፉ በዚ ኮሌታ የልዕለኒ። ንእስከ ተኣለይ ኢሉ የልዕለኒ። ተመሊሰ ናብ ዓጎምበሳ ኸይድ። ካሕሳይ ዝብልዎ ከኣ ኣሎ፣ ነቶም ዝወደቑ ክሳይ ምምላስ ስለ ዝኣበየኒ ንሱ ማለት እዩ። ሕጂ ዓጎምበሳ ቁሩብ ኣብዚኣ ትፍለጦ ነይራ። እቲ ኢንፊዥን መንጭቱ ክሰቲ ጸንሓኒ። እንደገና ንዕኡ ሓኻኺሙ በዚ ጃሕጃሕ ዝብል ደም ኣብዚኣ ማለትሲ ኣይከኣልኮን ድሕሪኡ። እንደገና ማይ ጢፍጢፍ ክብል ጀሚሩ። ንዓጎምብሳ ኣቃንዕ ኣቢለ ናብኡ ከዓ ከይደ ተመሊሰ። ኩሹኽ ኣብ ርእሰይ ስለ ዝነበረት ማይ ከይኣትዎ ዓይኑ። ነዞም ኩሎም ውጉኣት ደልዕለልና ክመጽእ እዩ። ኲናት ነይሩ እንዲዩ ብናቕፋ። ንሳ ግን ምስቲ ናይ ሕውነት እዚኣ ሕጂ ቀልዓለም ኣይኮነን። እቲ ዕድመ ተመክሮ እውን ውሑድ እዩ ነይሩ ሽዑ። ምኽኣል ስኢነ ክህልወለይ ጥራሕ ደልየ። ሓዋ ክትስኣላ ተመንያ። ምስኣ ክኸይድ፣ ምስኣ ክጎዪ፣ ጸወታ ህጻንነቶምን ገድላዊ ጉዕዞኦምን ኣብ ስእሊ ኣእምሮኣ እናተመላለሱ ኣሎ ኢሎማ። ገና ዘይዘሓለ ደሙ ሬሳ ኣስመሮም ክትቀብጽ ኣይሓገዛን። ከይደ ከዲነ ይመጽእ። ድሕሪኡ ማራ ተሓዋወስ ስለ ዝኾነ፣ ከድሕኖ ከዓ ስለ ዘለኒ፣ ይዛረብ ስለ ዘሎ፣ ዋላ ናይ ሃለፍታ ኣትዩ ዓጎምበሳ እቲ ናይ ደም ብዙሕ ምኻድ ምስኡ ነይሩ ካሕሳይ ደሃብ ኣውፅኒ ባ ዝብለኒ ማለት እዩ። ተመሊሰ ናብታ ተልእኾ ናብታ ብፆተይ ከይደ ማለት እዩ። ኣብ ኣፍ ልቢ ኣስመሮም ዝኣተወት ጥይት ነስመሮም ህይወት ክቕጽል ኣየኽኣለቶን። ኣብ ዝኣምነሉ ዕላማ ከም ትምኒቱ መስዋእቲ ሓፍቱ ከይረኣየ ንሓፍቱ ቀዲሙ ሓሊፉ። ሓንሳብን ንሓዋሩን ተሰዊኡ። ኣብ ሓያል ስምዒት እንዳ ተእትወኒ ደጋጊመስ ነቕኒቐዮ እየ። ኣይሰምዓንን። በዚ ነቶም ዘለዉ ሒዘ ክኸይድ ኣለኒ ኢለ መሪጸ ማለት እዩ። ምኽንያቱስ ክቕጽል ስለ ዘለዎ እቲ ቃልሲ፣ ነዚ ብጻይ እዚ ኸዓ ክከናኸኖ ጸኒሐ እየ፣ ክኣልዮ ጸኒሐ እየ። ድሕሪኡ እውን ኣለዉ ብእግረይ ዝስሕቡኒ፣ በብሓደ ሒዘዮም ክወጽእስ ድልየት ነይሩኒ። ንዓጎምሳ ኣቐሚጠ ከማንሲ ካሕሳይ ኣሎ ጥራሕ ኢና ንብል ነይርና ንገነትሲ። ካሕሳይ ኣሎ ደይወጸ፣ እዛ ብስረይ ስሕበኒ ስለ ዝነበረሲ ነይሩ ዋላ ዓጎምሳ። ንዕኡ ስለ እንዳሰማዕኒ ዝገደፍኩዎ ከዓስ ሕማቕ ዝስምዓኒ ነይራ እዚኣ። ሕጅስ ከም ተጋዳሊት መጠን ሸጥ ኣቢለ እየ መዓንጣይ። እቶም ዘይሰምዑኒ ብጾተይ ኪዳነ ሽሙ፣ እዛ ኤልሳ፣ እዞም እንዳ ዜና ዘለዉ፣ ዋላ ተጋድሎ ሓርነት ነይሩ እውን ኣብኣ ምሳና ዝኣተወ ርእየዮም እየ። ጸጥ ጥራሕ ኢላ እታ መሬት። ስለዚ ነዞም ዝዛረቡኒ ዘለዉ ብጾተይ ከውጽእ ክኽእል ኣለኒ። ልባ ኣይቀበጸን፣ ኩሉ ነገራ ምስ ኣስመሮም እዩ ተሪፉ። የእጋራ ግን ናብቲ ካብ ገዝኣ ዘውጽኣ ዕላማ ሰጒሙ። ንዝተሰውአ ምዕባያ ናይ ስጋ ሓዋ ተፋንያ፣ ነቲ ተወጊኡ ዝነበረ ናይ ዕላማን መትከልን ሓዋ ሓዚላ ካብ ከበባ ወጸት። በታ ዝኸደንክዎ ክሹኽን ኪዳነ ከኣ እቲ ክስሕበኒ ዝጸንሐ ኣብታ ጥቕኡ ወዲቑ ምስ ረኣኹ፣ ኩሎም ዘይሰምዑኒ ምስ ረኣኹ፣ ናብዞም ብጾተይ ኣትየ ሽዑ ኣጎንብሰ ሓዚለዮ ክወጽእ ጀሚረ። እቲ ብኽዳነይ እንዳሓዘኒ፣ ስጋዕ እዚኣ ቁሩብ ትፍለጥ እያ ኣጎንብሳ፣ ክምለሰካ እየ ኢለ ነቲ ካሕሳይ። ብመትከል ንዕላማ ኢላ ስለ ተበገሰት፣ እቲ ብውሽጢ ዓቂባቶ ነብሰ ግትኣት ገይራ ሓያልነታ ዘረጋገጸትሉ ሰዓት ኮይኑ እዩ ዝርዳእኒ። ምኽንያቱ ከምኡ እንተዘይከውን፣ ንሓዋ ገዲፋ ንዓይ እውን ከምኡ ዓይነት ክትገብር ኣይትኽእልን እያ። ምኽንያቱ ዕላማ ብጻይነትን ቀዳምነት ስለ ዝሃበት ማለት እዩ። ንኣጎንብሳ ሒዘ እንዳወጻኹ ከለኹ ንላዕሊ ሓሙሽተ ጥይት ተወጊኡ ኣጎንብሳ። ካዝና ምልእቲ ኣባይ ተኩሱ ዋላ ሓንቲ ዘይቀተለኒ ሰዓት እዩ ነይሩ ሽዑ። ኣነ ከምዚ ሓቒፈ ሓዚለ ነዊሕ እዩ። የእጋሩ ጎቶ ድኾነ ዝሕዘና ጎቦ ተሪር ጎቦ እዩ። እዚ ኩሉ ጠያይት ከም መከላኸሊ እሱ ሓንቲ ከይተወጋእኩ እሱ ናብ ነፍሱ ጥራሕ እዩ ዝዓልም። ኣብ ላዕሊ ንኸይድ። በቃ ንኹሉ ጼራ መስመር ሰውራ ከይብተኽ ብጻያ ሓዚላ ወጽያ። ርዝነት ዕላማኣ ልዕሊ ሕውነት ሚዛኑ ዘጢጡ። መጀመርታ ንደሃብ ረኽባ፣ ንኣጎንበሳ ሸኪማ ትወጽእ፣ ካልኦት ውጉኣት በብእንታሽሙ ወጽእ ነይሩ ሰብ። ኣስመሮም ከብላ። ኣስመሮም እንድዒ ተሰዊኡ ድዩ ዋላ ተወጊኡ፣ በስ ኣብኡ ገዲፈ እየ መጽየ ትብለኒ። ሽዑ ተሓሒዝና እቲ ኩሉ ኩነታት ዳርጋ ይርድኣና ማለት እዩ። ኣነ ሽዑ ናይ ምሸት እየ ፈሊጠ። ምኽንያቱ ሕክምና ቦጦሎኒ ቀሊል ነገር ኣይኮነን። ሕጂ ወዲ ፈረጅ እዩ መጺኡ፣ እቲ ኩነታት እንታይ ከም ዝኾነ ኣነ ርድኣኒ እዩ። ገሊኡ ዝሊቑ ዝመጸ፣ ክንደይ ጸገም ከም ዝነበረ ንሕና ንፈልጥ ኢና። እቲ ቦታና ሕጂ ጥራይ ናይ ወዲ ፈረጅ ጥራይ ዘይኮነሲ፣ እንተላይቶም ኣብኡ ውግእ ዘካይዱ ዝነበሩ ናይ መሪሕነት ናይ ፖለቲካዊ ቤት ጽሕፈት እውን ኣብቲ ምሳና ኣብቲ ንሕና ሕክምናና ዝነበርናዮ ከባቢ ኣብኡ እዮም ነይሮም። ሕጂ ዳርጋ ዝሕባእ ነገር ኣይነበረን፣ ብዙሕ ጸገማት ከም ዝነበሮ እዩ መጺኡ። ሕጂ ወዲ ፈረጅ ግን እቲ ኩነታት ምስ ኣስተብሃለ፣ ደሃብን ኣስመሮምን ከኣ ኣሕዋት ከም ምዃኖም ስለ ዝፈልጥ ኣጸቢቑ፣ ንዓይ እዩ ነጊሩኒ። ከምዚ ኢሉ ኣስመሮም ተሰዊኡ ኣሎ፣ እዛ ጓል ከኣ ቁሩብ ምእንቲ ክትጸናናዕሲ ምሳኹም ክንገድፋ ኢና። ሕጂ ኣዝዩ ብሓጎል ካባይ ዝሓለፈ እዩ ነይሩ እሱ። ኩሉ ይረኣዮ ነይሩ። ምዕባየይ ነይሩ፣ ኩሉ እዩ ዝረኣዮ። ኩሉ ግዜ ከም መዝሙር ደውፅኣ፣ ቀፃሊ ከዓ ኣብ ሓይልታት ስለ ዝኾንና፣ ዋላ ናቕፋ እውን ተደጋጋሚ ኲናት ከይድና ነጥቅዕን ገለ ስለ ዝነበርና፣ ኣነ ኣብ መሬት ወዲቕኪ ክርእየኪ ኣይደልን እየ ዝብል። እዛ ሓፍተይ ተሰዊእኪ ክርእየኪ ኣይደልን እየ ፈፂመ። ኣነ ቅድሜኺ ክስዋእ ኣለኒ ዝብል። ሕጂ ኣነ ከዓ፣ ኣነ እውን ንስኻ ወዲቕካ ክርኢ ደሊ እየ፣ ወይ ክልቴና ንሰዋእ። ሕጂ እቲ ናይ ስድራ ሓዴኻ ምምላስ ገለ ሕጂ ኢኻ ተስተማቕሮ። ክልቴና ንሰዋእ እምበር፣ ኣነ እውን ክርኢ ኣይደልን እየ። እንድሕር መስዋእቲ መፅያ፣ ወይ ክልቴና ንውፃእ፣ ወይ ክልቴና ንሰዋእ እብሎ። ካብ ባረንቱ ምስ ተመለስና፣ ዓዲ ሸኻ ኢና ኣቲና። ሕጂ እንታይ ኢና ክንብል? እዛ ሰበይትስ ሕጂ ክትመፀና እንታይ ኢና ክንገብር ኢና ንሽገር ነርና። ኣጋጣሚ ክንሸይን ኢልና ንጎ ከምዚ ሎሚ ለይቲ ኣቲናስ ንጎ መፅያ እታ ሰበይቲ ኣደ ለገሳ። ሕጂ ኣነ እንዳሃብን ክንሸይን ኢልና ንኸይድ ነርናስ ሕጂ ለገሳ እንተመፅያስ እንታይ ክንብል ኢና ኢልና ንጭነቕ ነርና። ድሓር እንዳ ከድና እንከላስ ናብተን ቀላሚጦስ ተሓናጊጣ ገለመለ መፅያትና ሰበይቲ። ሓቲታ እሞ እዞም ሳሕል ዝተረፉ ምሶም ኣለዉ ገለ ኢልና እንታይ ሽሙ ጌርና፣ ግን ብውሽጣ ዝርዳእ ነገር ነይርዋ። እቲ መስዋእቲ እንዳፈለጥካዮ ናቕፋስ ብዙሕ ተሳቲፈ እየ። እቲ ሕውነታዊ እዚ ብዘይቀልዓለም እቲ ሕውነት እቲ ብሓንሳብ ምዕባይ ንባዕሉ እውን እቲ ተጥርዮ ሕውነታት ምስ ሰርዐካ ኣብቲ ኣሃዱኻ ከኣ ኣሎ። ከም ስድራ ከም ኣሕዋት ኢና ምስ በዓል ኣጎምሳ ምስ ገነት ካልኦት ኩሎም ዋላ ወዲ ቃለ ከም ወለድና ከም ፍቕርስ ኣዝዩ ሓያል እዩ። ከም ስድራኻ ኢኻ ትእለ። ሕጂ ንቕድሚት ስለ ትጥምት እቲ ዕላማ ኸኣ ኣሰር ናይ ብጾትካ ስለ ትኸይድ ነቲ ስምዒትካ ተቖጻጺርካ ትኸይድ። ግን ምስ ዕላማኻ ትምኒትካ ረኺብካ የለ ጥራሕ ነቲ ሓወይ እሱ ከይርኢ ደልዩ። ኣነ ግን ተሳቲፈያ እታ ስቓይ ማለት እዩ። ጉዕዞ ቃልሲ ከዓ ክቕጸል ስለ ዝግብኦ ከዓ ብጻይ ኣጎንቢሳ ሒዘ ወጸ። ገድሊ እዚ እዩ። ጉዕዞ ናጽነት ኤርትራ ብዘስደምም ፍጻመታት ዝተመልአ እዩ። መስዋእቲ ዘይተርፍ ሞባእ ሓርነት ብምዃኑ፣ ዋላ እውን ብመትከል እንተተቐበልካዮ፣ ኣነ ክስዋእ ንስኻ ጽናሕ ደኣ እምበር፣ መስዋእቲ ብጻይካ ክትርኢ ኣብ ዘይትደልየሉ መድረኽ፣ መስዋእቲ ሓው ሓብቲ ኣብ ቅድሚ ዓይንኻ ከጋጥመካ ኣዝዩ ከቢድ እዩ። ኤርትራዊ ግን ተቐቢልዎ። እዚ እዩ እቲ ፍሉይነት ኤርትራዊ። እዚ እዩ ናጽነት ኣምጺኡ። ናጽነት ምስ ርዝነታን ደሃብ መሊሱ ጸቕጢ ፈጢሩላ። ከባድ እያ ነይራ። ዋላ እታ ክኣቱ ከለኹሲ ምስቲ ፍቕሪ ዝነበርና እታ ደዓበናላ ገዛሲ በይነይ ተመሊሰ ክኣትዋስ ትኸብደኒ ነይራ። ድሕሪ ናጽነት ኣነ ፋሚሊ ኣብ ኤርትራ የብለይን። ንመጀመርታ ስድራ ቤተይ እሶም እዮም፣ እንዳባ እዮም ኣበይና ኣትየ። ካብቲ ኣብ ሜዳ ዝነበረ ሌላ ጀስት ኣብ ምስ መጻኹ ኸዓ ብቐጥታ እንዳባ እየ ኣትየ። እሶም እዮም እቶም ስድራ፣ እሶም እዮም እቶም ፋሚሊ ማለት እዩ። በይነይ ኣቱ ገዛና ኢለሲ ኣጽሊኣትኒ ማለት እታ ንገዛና ምእታው ከማን ነዊሕ ግዜ ወሲደ። ድሕሪ 4 ወርሒ ገለ እየ ኣትየ። ወርሒ 5 ናጽነት ኮይኑሲ ካብ ተሰነይሲ ወርሒ 8 ወዲእ ገለ እየ ኣትየ። ክልቴና ምስ ተራኸብና ግን ኮፍ ምስ በልና ኣብቲ ገዛ ኣቦይ ኣባይ ቀዳመይቲ ዝሓተታ ኣስመሮም ከ ኢሉ። እዚኣ ንዓይ ትስምዓኒ ሕጂ። ኣይሓሰብኩላን ከዓ ነይረ ማለትሲ ኣስመሮም እንተበለንስ እንታይ ክብል እየ ገለ ኢልናስ ክፍታይ ኣይገበርናን። ግን ከም ኩሉ ተጋዳላይ ሽዑ ዝገብሮ ዝነበረ ኣዋይ ክመፅኦም ንሶም በዚ ናይ ስለያ ናይ ገለ እንድዮም ቀልጢፎም ኣይኣትዉን እዮም ኢልና። እዚኣ ትስምዓና ሕጂ። እቲ መትኒ ኤርትራውን ኤርትራውነትን ምስጢሩ ኣብዚ እዩ። ብሰማእታት ዝተኣሳሰረ መንነት፣ ሓደ ልሳን ዘዛርብ፣ ሓደ ዜማ ዘዘይም ሃገራውነት። ኣብ 20 ሰነ ብግቡእ እዩ ማለት ተነጊሩ፣ ደሃብ ኣይነበረትን። ኣብቲ ገዛና ላዕሊ እቲ ኣነ ምሳ ንቕመጦ ዝነበርና ኣብኡ እያ ነይራ። ስለዚ ከይደ ክነግራ ኣለኒ። ከምዚ ኮይኖም ኣለዉ ስድራ ተረዲኦም ኣለዉ ተባሂሉ ከም ኩሉ ሰብ ዝገበሮ ሓዘን ሓዘን ተገይሩ ማለት እዩ። 20 ሰነስ ብዙሕ ተዘክሮ ኣለና። ኣይንፋለለን ኢና ምስ ገነት። ከነሕልፍ ኣለና ነዚ ተዘክሮታት ኣብ ሓደ ኣሃዱ ነዊሕ ስለ ዝገበርና። ናትና ህላዌ እዚ ውፅኢት ናይዞም ሰማእታትና እዩ። ውፅኢት ናይ ሰማእታትና ክበሃል ክሳብ ዘሎ ከዓ ከም ህልዋት ኩሉ ግዜ እቲ ዓመት ዓመት ክንዝክሮ ዝግባአና ነገራት እዩ። ፍጡር ናይዛ ምድሪ ይሰግድ ናብኣኻ፣ ይኸብር ባኻ።